طيب، السلام عليكم ورحمة الله وبركاته. ንቕፅል ኣለና ብዛዕባ همزة المتطرفة። همزة المتطرفة ኣብ መጨረሻ ትመፅእ ሃምዛ እያ። ሕጊ ናታ እንታይ? ብዛዕባ همزة المتطرفة እንታይ ኣሎ ብልዕሊ ሃምዛ ኣይኮንኩን ዝርኢ። እንታይ ደኣ ኣብ ቅድሚ ሃምዛ እንታይ ሓረካ ከም ዘሎ፣ ኣብ ቅድሚ ሃምዛ ዘሎ ሓርፍ እንህለ። ሕጂ ብዚ مفتوح እንተ ደኣ ኮይኑ ወዲእና፣ ساكن እንተ ደኣ ኮይኑ ወዲእና፣ ኣብ ሳልሰይቲ ንኣቱ ኣሎና። الهمزة ما قبلها مضموم እንተ ደኣ ኮይኑ፣ ኣብ ቅድሚኣ ዘሎ ደማ እንተለዎ፣ تباطؤ። ሕጂ እንታይ እቲ ቅድሚኣ ዘሎ ሓርፍ? መን ይነግረኒ? ደማ። ደማ። ጣእ ደማ ኣለዋ። እንታይ ይብለኒ ኣሎ? እቲ ሕጊ እንታይ ይብለኒ ኣሎ? الهمزة المتطرفة حرف يناسب حركة قبلها። እንታይ እቲ ደማ مناسب ንደማ እንታይ? ዋው። ዋው፣ ኣብ ልዕሊ ዋው ፅሒፍናያ። وضوءه። وضوء፣ ኖ፣ وضوءه ኣይኮነን። لأنه ሃእ የለን። وضوءه እንተ ኢለ همزة متوسطة ክትኸውን እያ። لأنه ሓርፍ ካልእ መፂ ኣሎ። ንሳ ግን ኣብ መጨረሻ ስለ ዝመፀት ሃእ የለን። وضوء። እንታይ እቲ ሓረካ ቅድሚኣ ዘሎ? ደማ። ደማ። ምስ ደማ ዝኸይድ እንታይ? ዋው። ዋው፣ ኣብ ልዕሊ ዋው ጌርና። ኣብዚ ኸ تباطؤا። ደማ ዋው በርዱ፣ ግን እታ ኣሊፍ መፅያ ዘላ ድማ ንምንታይ ኢና ኢልና ነርና? ረሲዐያ። እንታይ ኢልና ነርና? ኣሊፍ ድሕሪያ መፅያ ዘላ ድሕሪ ዋው። እዎ፣ ቅድሚ ሕጂ ኣልፍ تنوين النصب ኢልና። ኣሃ፣ እዎ፣ تنوين النصب ሓቅኻ። تنوين النصب። تنوين النصب ሓርፍ ኣይቁፀርን እዩ። ኣይቁፀርን እዩ፣ ኦኬ። ኣይዋ። ሕጂ ከም መጨረሻ ዝመፀት እያ ተቆፂራ ዘላ። እዚ ኣልፍ ከይጋግየኩም፣ እዚ ኣልፍ تنوين النصب እዩ እምበር ከም ሓርፍ ንበይኑ ዝመፅእ ኣይኮነን። ተንዊን ምስቲ تنوين النصب ዝመፅእ። እዚ ድማ ናይ ቁርኣን ስለ ዝኾነ ድዩ ከምኡ ዝፀሓፍ እምበር ናይ እወ፣ እወ፣ እወ። ያ፣ تكافؤا፣ እወ፣ ጠጠው ንክትብለሉ ኣብቲ ኣብ ወቕፍ ገለ። ኦኬ፣ ሓራይ፣ شكرا። تكافؤا። ኣነ ሕቶ ኣላህኒ፣ ሶሪ። تفضل። ኣብታ ቅድሚኣ ዝኸድናያ፣ ወዱኣ ኢልና፣ ሳሕ? ኣይዋ፣ ኣይዋ። እወ። ሕጂ ቅድሚኣ ዘላ ሓረካት ኢና ንርኢ ኢልና። እወ። እወ፣ ኣብ ርእሲ ዋው ንፅሕፋ፣ ግን ንምንታይ ፈትሓ ሂብናያ ነታ ሃምዛ ማለት እየ? ከምኡ ድሚፅዋ ንሱ። ብዘየገድስ፣ ወዱኣ ወይ ወዱኡ ወይ ወዱኢ ይበለና፣ ከምቲ ንሱ ዝበለና ጥራይ። ወዱኣ ኢልና። ሕጂ ኣነ ንማቱ ብኣኣ ተኸቲለ ወዱኡ ተፅሒፈያ ሳሓ ማለት እዩ? እወ፣ ሳሕ። በስ ድሕሪኣ ሓርፍ ኣይምፃእ። ድሕሪኣ እንተ ደኣ ሓርፍ ኣምፂእኺ፣ እንታይ ትኸውን ኣላ እዚኣ ሃምዛ? ካብ همزة المتطرفة ኣብ ምንታይ ትኸይድ ኣላ? ኣብቲ ካልእ ሕጊ ትኸይድ ኣላ። ኣብቲ همزة المتوسطة ሕጊ ትኸይድ ኣላ። ኣብ መጨረሽታ ክትከውን ኣለዋ፣ እወ። ክትከውን ኣለዋ፣ እወ። ኤክሰፕሽን ዘሎ እንታይ? እዚ ኣልፍ تنوين النصب ወይ ألف الاثنين፣ እዚ እቲ ኤክሰፕሽን ዘሎ። ወይ تنوين النصب፣ እዚ ኣልፍ ምስ ክልተ ፈትሓ ዝመፅእ፣ ወይ ድማ እዚ ألف الاثنين ናይ ክልተ ኣልፍ ዝነግረኒ፣ ናይ ሙሰና ዝነግረኒ ኣልፍ እንተ ደኣ ኮይኑ፣ ሽዑ እቲ እንታይ ሽሙ፣ እቲ ኤክሰፕሽን ዝፈላለ። ሕጂ ብዚ ንውሰድ፣ تباطؤا እናሃለ መን ይነግረኒ ሕጂ? تباطؤا። ኣብታ ጣእ ደማ ኣላ፣ ዋው ድማ ሓርፍ ናታ ማለት እዩ። ኣይዋ። ንምንታይ ሕጂ እዚኣ፣ ነዚኣ ሲ ንምንታይ እንታይ ሽሙ ዘይቆፀርናያ? همزة المتوسطة ንምንታይ ዘይቆፀርናያ? ንምንታይ እንታይ ሽሙ ዘይበልና? همزة المتوسطة ንምንታይ ዘይበልናያ? ምክንያቱ ናይ اثنين ስለ ዝኾነት። ألف الاثنين ስለ ዝኾነ፣ ኣይዋ። تكافؤا። እቲ ሕጊ በስ تنوين النصب وألف الاثنين እዩ እቲ ኤክሰፕሽን ዘሎ። እሞ ካብ ኤክሰፕሽን ዲኣ ትወዳእታ ኮይና? ኦኬ። تكتب على نبرة ኢልና፣ إذا سبقت ብምንታይ? بحرف يتصل بما بعده። ኣይዋ። ኣብ ነብራ ፀሓፍዋ። እዚ ኩሉ፣ እዚ እቲ ኤክሰፕሽን ኩሉ ብምሉእ ኣንብቦ። تنوين النصب أو ألف الاثنين تكتب على نبرة ኢልና። إذا سبقت بحرف يتصل بما بعده. طيب، إذا ما سبقت بحرف يتصل بما بعده እንታይ ይኸውን? ኣሃ፣ ኖርማል ይኸውን። ኖርማል ይኸውን። ሕጂ እቲ ነቢራ መዓስ ኢና ንፅሕፋ በስ? الهمزة المنفردة قبل تنوين النصب أو ألف الاثنين تكتب على نبرة إذا سبقت بحرف يتصل بما بعده. ወይለይ ወይ ከምታ ቀዳመይቲ ዝገበርናዮ ሓቅኻ። ሕጂ ኣብዚ ንኺድ። መክሱር፣ ኸላስ ሳክን ጌርና፣ መፍቱሕ ጌርና፣ መክሱር ንውሰድ ሕጂ። قارئ። እንታይ እቲ ሓረካ ቅድሚኡ ዘሎ? ቅድሚ እቲ ሃምዛ ዘሎ? ከስራ። ከስራ። ከስራ እንተ ደኣ ኮይኑ ቅድሚኡ ኣብ ምንታይ ዝጸሓፍ? ምስ ከስራ ዝኸይድ እንታይ እዩ? ያ። ኣይዋ፣ ኣብ ሃምዘ ልሙተጠርፋ ያ እዩ ዝኸይድ። ኣብ ሃምዘ ልሙተወስጣ ግን እንታይ እዩ ዝኸይድ? ሃምዘ ሙተወሲጣ እንታይ ኢና ኢልና ነርና? ምስ ከስራ ዝኸይድ ኣብ ሃምዘ ልሙተወስጣ እንታይ እዩ? መሰለን ንውሰድ ኣብዚ። እዚኣ ሕጂ ንውሰድ። ከምዚ እንተ ደኣ ገይረ፣ ከምዚ ወሲደ። ሓደ፣ ክልተ፣ ሰለስተ። ኣወል፣ ወሰጥ፣ ኣኽር። ኦኬ። ሃምዛ ኣብ ኣወል ኣበይ ትጸሓፍ? እንታይ ዓይነት ቅርጺ ኣለዎ ሃምዛ ኣልኣወል ኣብ ቀዳማይ? ወይ ከም ዘለዋ ቅርጺ ኣብ ልዕሊ ኣለፍ፣ ሃምዘተል ቀጥዕ እንተኾይና ማለት እዩ። ወይ ከም ዘለዋ ቅርጺ፣ ወይ ድማ ከምዚ። እዚኣ ቀጥዕ እያ፣ እዚኣ ቀጥዕ እያ፣ እዚኣ ወስል እያ። ሓቀይ ዶ? ቅርጺ ናታ ምሽ? እወ። ኣይዋ፣ ወሰጥ እንተ ደኣ ኮይና፣ ሃምዘተል ወሰጥ፣ ወይ ኣብ ልዕሊ ኣለፍ ክጽሕፋ እየ፣ ሓደ፣ ወይ ኣብ ልዕሊ ዋው ክጽሕፍ እየ፣ ሓቀይ ዶ? ወይ ንበይና ክጽሕፋ እየ፣ ኣብ ሰጥር ማለት እዩ፣ ወይ ኣብ ነቢራ። እዚ ነቢራ በል፣ ነቢራ። እዚ ነቢራ እዩ። ካፍ ኣይኮነን፣ ከይንጋገ። ነቢራ። ሕንጻጽ ማለት እዩ፣ ብልዕሊ ሕንጻጽ ከምዚ ማለት። ሓቀይ ዶ? ኣርባዕተ ቅርጺ ኣለዎ፣ ምሽ? እወ። ኣይዋ። ሃምዘል ኣኽር ማለት፣ ኣኽር ማለት እዚኣ ሃምዘተል ወስጥ እያ። እዚኣ ኣኽር ክብል እንከለኹ ሙተጠርፋ። ሙተጠርፋ። ወይ ሙተጠርፋ ንበላ ወይ ኣኽር ንበላ። ኣብ ክንደይ ዓይነት ቅርጺ ትመጽእ? ወይ ኣብ ልዕሊ ኣለፍ ትመጽእ፣ ወይ ኣብ ልዕሊ እንታይ ትመጽእ? ዋው። ወይ ኣብ ንበይና ትመጽእ፣ ወይ ኣብ እንታይ ትመጽእ ራብዓይቲ? ኣብ ልዕሊ ያ። ያ፣ ኣይዋ። ሕጂ እቲኣ ሃምዘል ሙተወስጣ ኣብ ልዕሊ ያ ኣይትመጽእን እያ። ሃምዘል ሙተወስጣ ኣብ ምንታይ እያ ትመጽእ? ኣብ ልዕሊ ነቢራ እያ ትመጽእ። ሃምዘል ሙተጠርፋ እያ ኣብ ልዕሊ ያ ትመጽእ። እዚ እዩ ቅርጺ ናታ፣ ምሽ? እወ። ጠይብ፣ ሕጂ ኣለፍ፣ ኣለፍ እንተ ደኣ እቲ ፈርቅ ናይ ኣለፍ ክፈልጥ ደልየ። ኣለፍ፣ ኣለፍ፣ ኣለፍ ኣብ መጀመርያ ይመጽእ ዶ? ኣይመጽእን እዩ። እንተ መጺኡ ድማ እንታይ እዩ ዝድመጽ? ወይ ሃምዘተል ቀጥዕ ወይ ሃምዘተል ወስል እዩ ዝኸውን፣ ምሽ? እወ። እምበር ኣለፍ፣ ብኣለፍ ዝጅመር ሓርፍ ኣሎ? ወይ ዝኾነ ነገር? የለን። የለን። ሕጂ ቦታ ናይ ኣለፍ ኣብ መጀመርያ የለን። ጠይብ፣ ኣለፍ ኣብ ማእከል ከመይ ትመጽእ? ከምዚ ትመጽእ። ምሽ? ኣለፍ፣ እወ። ከምዚ መሰለን ዓለም እንተ ኢለ፣ ዓለም። ኣለና ኣለፍ፣ ኣለፍ ከምዚ ትመጽእ ኣላ። ከምዚ፣ ቅርጺ ናታ ከምዚ። በስ ተለጊቡ ኣሎ ምስ ሓርፍ። ኣብዚ ግን የላን ኣለፍ። ኣለፍ መጀመርያ እንተ መጽያ ኣለፍ ኣይትበሃልን እያ። ወይ ሃምዘተል ቀጥዕ ወይ ሃምዘተል ወስል ትበሃል። ኣለፍ ኣብ ማእከል ከመይ ትመጽእ? ኣብ መጨረሽታ ከመይ፣ ኣብ ማእከል ርእየያ ኣለኹ። ኣብ መጨረሽታ ከመይ ትመጽእ ኣለፍ? ብክልተ ዓይነት ትመጽእ። ወይ ብኸምዚ፣ ወይ ብኸምዚ። እዚኣ ከምዚ እንተ መጽያ ኣለፍ መቕሱራ ንብላ፣ ከምዚ እንተ መጽያ ኣለፍ መምዱዳ ንብላ። ኩሉ ግን ክልቲኡ ኣለፍ ለይና ማለት እዩ፣ ኣብ መጨረሽታ። ሕጂ እቲ ቅርጺ ናይ ሃምዛት ከምዚ እዩ በስ። ኦኬ፣ ንመለስ ሕጂ ኣብቲ ሃምዘል ሙተጠርፋ ጥራይ ከይትጋገዩ። ኣብ ማእከል እንተ መጽያ ኣብ ነቢራ፣ ኣብ ማእከል እንተ መጽያ፣ ኣብ መጨረሽታ እንተ መጽያ ግን ኣብ ልዕሊ ያ። ኦኬ፣ መክሱራ ሕጂ ቃሪእ። መክሱር ቅድሚኣ እንተኾይኑ ኣልሃምዛ ኣልሙተጠርፋ ኣብ ዋው፣ ኣብ ያ ትኸውን። ዘሚኣ ሕጂ። ዘሚኣ ጸሚ ማለት። ዘሚኣ። ካብኡ ዝመጸት ዘምኣን። ዘሚኣ። ጸሚኡ ማይ። ማይ፣ እወ። ዘሚኣ። ሕጂ ቃሪኣን ኣብዚ። ቃሪኣን። ቃሪኣን። ዛሚኣን። ሕጂ እዚ ፈትሓቴን ስለ ዝኾነ እዩ እዚ ኣለፍ ዝመጽእ ዘሎ እምበር፣ ከይጋገየና። ቃሪኣን ዛሚኣን፣ ቃሪኣን ዛሚኣን። ኣብዚ ኸ ኣለፍ ቅድሚኡ መፅዩ። ሓያ ኣለፍ፣ ሓያ፣ ሓያኡን ወይ ሓያእን። ሃምዛ ንበይና መፅያ ኣብ ሰጥር። ንምንታይ? ንምንታይ መፅያ ንበይና? ቅድሚኣ ዘሎ መፍቱሕ ፈትሓ ስለ ዝኾነት? ኖ፣ ኖ። ወላ ኣሊፍ ስለ ዝኾነት? ኣለፍ ስለ ዝኾነት። ኣለፍ ድማ ከም ስኩን እዩ ዝቁፅር። ለኣኑ ሓያ ከም ስኩን። ሓያ ክብል እንከለኹ፣ ለኣኑ ሓረካ የለን ኣብ ልዕሊ ኣለፍ እንተ ደኣ ኣስተባሂልካ። ሓያ ያ እዩ እቲ ሓረካ ዘለዎ። እቲ ኣሊፍ ግን ስኩን እዩ ዘለዎ። ስኩን እዩ። እቲ ያ እዩ ፈትሓ ዘለዎ። ሓያ፣ ሕጂ ብያ ተወዲኣ ተትኸውን ኣብ ልዕሊ ኣለፍ ምፅሓፍክዋ ነይረ ነዚ ሃምዛ። ለኣኑ ምስ ያ ስለ ዝኸይድ ፈትሓ ሰብ። ኣብዚ ግን ኣለፍ ስለ ዘሎ ሓያ፣ ሓያኡን፣ ሓያእን፣ ሓያኣን፣ መሳኣን። ኣይዋ። ሕጂ ብዚ ሕጂ ሓያ፣ ሓያ፣ መሳ፣ ሓያኣን፣ መሳኣን። ዋው ሳኪና። ضوء، ضوء። እንታይ ሕጂ እቲ ሕጊ? ضوء። ድሕሪ ሳኪና ኣብ መስጠር ትፅሓፍ። ድሕሪ ሳኪና መስጠር ትፅሓፍ። መኽቡእ። በርዱ ከማ ድሕሪ ሳኪና ዋው ሳኪና ኣብ መስጠር። ضوءا። በርዱ ከምኣ the same፣ እታ ኣሊፍ መፅያ ዘላ ድሕሪኣ ከዓ መስሓቢት እያ እምበር ምሽሚ ኣይኮነትን፣ ሓርፍ ኣይኮነትን፣ ፊደል። ኦኬ። ሕጂ ያ ሳኪና፣ ያ ሳኪና፣ ሸይኡን፣ ሸይኡን። ያ ሳኪና፣ ድሕሪኡ፣ ድሕሪ ያ ሳኪና እንታይ መፅዩ? ኣብ መስጠር ሃምዛ። ኣይዋ፣ ምስ ስኩን ዝኸይድ እንታይ? ሃምዛ መስጠር ክትፅሓፍ በይና። መስጠር፣ ኣይዋ። በጢእ። በጢእ ድማ ድኹም ዝበልናዮ ድዩ? ኣይዋ፣ በጢእ። እወ፣ ከምኡ ድማ ሃምዛ ኣብ መስጠር ትፅሓፍ፣ በይና ትፅሓፍ ማለት ገሊኡ እንታይ ይፅሕፋ መስለካ? ወላ እዚ ፅቡቕ ገይሮም ዝፅሕፉ በጢእ ያ ፅሒፎም ኣብ ልዕሊ ያ ይፅሕፍዋ ነዚኣ ሃምዛ። ይጋገዩ እሶም ከማን። እወ። ሕጂ ሻጢእ ክፅሕፉ ከለዉ ሻጢእ፣ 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 ሻጢእ። ሕጂ ከመይ ጌርና ንፅሕፎ ሻጢእ? ኣሻጢእ። ሺን ጣ፣ ኣሻጢእ፣ ሻጢእ ማለት ኮስት ወይ ወይ እንታይ ሽሙ? ኮስት ናይ ባሕሪ። እዋ፣ ገምገም ባሕሪ። ገምገም ባሕሪ። ኣሻጢእ ሕጂ ከመይ ጌርና ንፅሕፎ? ኣሻጢእ። ኣሌፍ ንገሩን እስኪ። ኣሊፍ፣ ኣሻጢእ፣ ላም። ኣሌፍ ላም። ኦኬ። ሺን ጣ፣ ሺን ጣ፣ ምስታ ጣ ድማ። ኣሌፍ ኣሎ። ኣሻ። ጣ፣ ሕጂ ጣ። ጣ ኢልና ኣሊፍ ንልግበላ ምስኣ ብላዕሊ ንውስኸላ እታ ሃምዛ። ኣብ ልዕሊ ኣሊፍ። ኣሊፍ ሺን። ኣሌፍ ላም እዚኣ። ኣሊፍ ላም ሺን። ለኣኑ እዚ ላም ኣልቀመርያ እዩ። ላም ሸምስያ። ኣሻ እብል ኣለኹ። እዚኣ ድማ ሃምዘት ልወስል እያ። ኣሻ፣ ኣሌፍ ኣሎ ብዚ። ኣሻ፣ ምሽ ሓቀይ ዶ? እዎ። ዳሕራይ ከ? ጣ። ኣሊፍ ምስኣ ትውስኸላ? ሕጂ ከስራ ኣሎ ብዚ። እዎ። ሃምዛ፣ ሃምዛ፣ ሃምዛ ኣሎ ሕጂ። ኣሻጢእ። ኣበይ ክፅሕፋ እየ ነዚኣ ሃምዛ? ሃምዛ ስኩን ኣለዋ። ኣብ መጨረሻ ድማ መፅያ ኣላ። ኣበይ ክፅሕፋ እየ? ኣብታ ኣልፍ። ኖ፣ ቅድሚኣ ሓርፍ ንርአ ተባሂሉ ምሽ? ኣብ ያ። ኣብ ያ። ብራቮ ዓለይክ። እዎ። ኢንሻኣላህ። ኣብ ያ። ለኣኑ ቅድሚ እንታይ ሽሙ ምፅሓፈይ ነዚኣ ሃምዛ ሕጂ መሰለን ዝኾነ ነገር እንተ ጸሓፉ ኢለ ነቲኣ ሃምዛ ንበይና ጸሓፉ። ሻጥእ ስኩን ኣለዋ ሃምዛ ንበይና ንጽሕፋ ጽሕፍ። ዳሕራይ እንታይ ሓርፍ ቅድሚ ኣሎ? ኣልፍ ጽሒፈ፣ ሺን ጽሒፈ፣ እዚታት ኩሉ ኣይገድሸንን እዩ። ሻሻ። ሕጂ ቅድሚ ሃምዛ እንታይ ኣሎ? ኦኬ፣ ጣእ እንታይ ኣለዋ? ደማ ድዩ? ደማ እንተለዋ ኣብ ዋው ክጽሕፈ እየ። ፈትሓ እንተለዎ ኣብ ኣልፍ ክጽሕፈ እየ። ከስራ እንተለዎ ኣብ ያ ክጽሕፈ እየ። ለኣኑ ናይ መጨረሻ ስለ ዝኾነት። ኣሻጢ። ሕጂ እቲ ሰብ ኣሻጢ ከምዚ ጽሕፎን እዩ። እንታይ ይጽሕፍ? ሻጢ ከምዚ ጽሒፉ ጢ ኢሉ ሃምዛ ብከምዚ ጽሕፍ። ጌጋ። ሻጢ ዝበሃል የለን። ኣሻጥእ ያ የለን ኣብ መንጎ። እቲ ዚኣ ዘሎ ናይ ሃምዛ ቦታ እዩ እምበር ያ ንበይና ኣይትመጽእ እያ። ኩሉ ሻዕ ነቲ ሃምዛ ጸሓፉ። ቀዳማይ ነገር ሓረካ ናይ ሃምዛ፣ ዳሕራይ ቅድሚኣ እንታይ ከም ዘሎ ሪኢኩም፣ ዳሕራይ እቲ ኣፕላይ ነቲ ሩል ቀሊል ይኸውን። ሕጂ እዚ ሻጢእ ይፍለ ግን ካብዚ ሻጢእ ኣብዚ እዩ ዝኣቱ። ኣብ ቃሪእ ሪኢኻ መክሱር ማ ቀብልሃ ሻጢእ ቃሪእ ቃሪእ ከስራ ሻጢእ። ኣብዚ ግን ዋው ያእ ሳኪን ኣሎ። ሸይ በጢእ ቅድሚኡ ያእ ስለ ዘሎ፣ ያእ ሳኪና ስለ ዘሎ ንበይኑ መጺኡ። ኣብዚ ኸ እቲ ኤክሰፕሽን ሸይኣን ሸይኣን እንታይ መጺኡ? ሸይኣን መን ይነግረኒ ሕጂ እዚ? እዚኣ ርኢኹም እስኪ እቲኣ ሩል ንገሩኒ እዚኣ እንዳረኣና። ሸይኣን ንምንታይ እዚኣ ሃምዛ ኣብ ነቢራ ተጻሒፋ? ንምንታይ ንበይና ዘይተጻሓፈት? ኢቭን ዶ ቅድሚኣ ያእ ስኩን መጺኡ ኣሎ፣ ንምንታይ ንበይና ዘይተጻሓፈት? ከምዚ ሕጂ ኣብዚ ሸይ ንበይና ተጻሒፋ፣ ኣብዚ ድማ ሸይኣን ንበይና ክትጸሓፍ ነይሩ። ንምንታይ? እታ ያእ ትለግብ ስለ ዝኾነት ኣይኮነትን። ምኽንያቱ ኣብቲ ከማን ያእ ትለግብ ስለ ኣይዋ፣ ኣይዋ። ምስ ፈትሓቴን ስለ ዝመጸት። ኣይዋ፣ ፈትሓቴን ስለ ዝመጸት፣ እቲ ኣለፍ ድማ ኣለፍ ተንዊን ነስብ ስለ ዝኾነ ድማ ንሱ ጥራይ ዘይኮነስ እቲ ያእ ድማ ትለግብ ስለ ዝኾነት። ኣሃ፣ ክልቲኡ፣ እዋ፣ እዋ፣ ሓቅኻ። ክልቲኡ ኣብዚ ረኣዮ እንዶ ኢሉኒ። ኣልሃምዘ ልሙንፈሪዳ ማለት ንበይና ትመጽእ ሃምዛ ቀብለ ተንዊን ነስብ፣ ቅድሚ እቲ ተንዊን ናይ ንስባ ክልተ ነገር ትክተብ ዓላ ነቢራ ኢሉ ጠጠው ኣይበለን። ወሲኹ እቲ ሕጊ ድማ ኢዛ ኢሉ እንተ ደኣ ሱቢቀት ብሓርፍ የተስል ብማ ባዕዲ። ኩላ እቲኣ ሩል ኩላ ከንብባ ኣለኒ እምበር ኣብዚ ጠጠው እንተ ኢለ ኮንፊዝ ክኸውን እዩ። ኢዛ ሱቢቀት ብሓርፍ የተስል ብማ ባዕዲ፣ ዝለግብ ሓርፍ እንተ ደኣ ኮይኑ ኣብ ነቢራ ንጽሕፍ። ካልእ ግን ኣልሃምዛ ፈውቀ ኣልኣልፍ ወባዕዳሃ ኣሊፍ ኣልእስነይን ትሕዘፍ። እዚ መልጃኣን ዝበልና ኢና። እዚ መልጃኣን ክልተ ሃምዛ ካብ ንጽሕፍ፣ ሃምዛን ኣልፍን ካብ ንጽሕፍ፣ ክልቲኡ ደምሲስና እዚኣ ንጽሕፍ። እዚኣ ናይ መድ ኢሻራ። እዚ ድማ እንታይ? ኢዛ ካነት ኣልከሊማ እስም፣ ሽም እንተ ደኣ ኮይና፣ ፍዕል እንተ ኮይና ግን ኣይትኣቱን እያ ኣብዚ ሩል። ሕጂ ንኺድ ኣብዚ ሸይኣን። መን ነግረኒ እቲ ሕጊ ብዚ ኤክሰፕሽን ናይቲ ሕጊ? ንምንታይ እዚኣ ሃምዘት ሃምዛ ናይ መጨረሽታ ሃምዛ ሲ ንምንታይ ከምዚ መጺኣ? ንምንታይ ዘይጸሓፍክዋ ሸይኣን ኢለ ሃምዛ ንበይና ጽሒፈ፣ ዳሕራይ ኣለፍን ኑንን ንበይና ንምንታይ ዘይጸሓፍኩ? ንምንታይ ከምዚ ዘይጸሓፍክዋ? መሰለን ንምንታይ ከምዚ ዘይጸሓፍክዋ? ሸይኣን ክብል እንከለኹ ሸይ ንምንታይ ከምዚ ዘይጸሓፍክዋ? እቲ ሕጊ ቅድሚኣ ስኩን ስለ ዘሎ ኣብ ልዕሊ ያእ ጸሓፉ እዩ ዝብል። ሸይ ንበይና ተትኸውን ከምዚ ምጸሓፍክዋ ነይረ። ሸይ ሸይ ከምዚ እቲ ሕጊ ከምኡ እዩ ዝብለኒ። ለኣኑ ሃምዛ ብዘየገድስ ፈትሓ ድዩ ወላ ደማ ድዩ ወላ ገለ ቅድሚኣ ያእ ስኩን እንተመጽዩ፣ ያእ ስኩን እንተ መጽዩ ሃምዛ ንበይና እያ ትጸሓፍ ኢልኒ። ኣብዚ ግን ንምንታይ ከምዚ ዘይጸሓፍክዋ? በቲ ሕጊ ንምንታይ ለጊባ? ንምንታይ ከምዚ ጽሒፈያ? ሸይ ንምንታይ ንበይና ካብ ዝጽሕፋ ከምዚ ጽሒፈ ንምንታይ ከምዚ ገይረያ? ሸይኣን። መን ነግረኒ እዚ ሕጊ? እንዳረኣና ሕጂ ንምንታይ ከምኡ ንገብር ኣለና? እቲ ሕጊ ከይንርስዖ ክርድኣና እንዳረኣና። ቀዳማይ ነገር ሸይኣን ሓደ ድዩ ወላ ክልተ? ሸይ ሓደ እዩ። ሸይ ነገር ማለት እዩ። ሸይ ነገር እዩ። ሸይኣን ዘሴም ነገር እዩ። በስ ኣብዚ ሸይኡን ብደማ ኣሎ፣ ሸይኣን ብፈትሓ ኣሎ እምበር ሓደ እዩ። ሸይኡን ወይ ሸይኣን ነገር፣ شيئان ክልተ ነገር። እወ፣ ናይ ክልተ መሽሙ ስለ ዘለዋ ኣሊፍ። ኣይ፣ ኣሊፍ ልእስነይን ስለ ዘሎ ዳሕራይ ከ ልክዕ ከም ዝበልካይ ኣሊፍ እስነይን ስለ ዘሎ እንሀለ الهمزة وبعدها ألف الاثنين እንታይ ትኸውን? ألف، الهمزة فوق الألف وبعدها ألف الاثنين تحذف ንድምስሳ ويعوض عنها። እዚኣ እንታይ ሽሙ እያ? እዚኣ الهمزة فوق ألف وبعدها ألف الاثنين تحذف ويعوض عنها مد فوق الألف شيئان. እቲ መሽሙ ስለ ዝኾነት ዳሕራይ ትለግብ ስለ ዝኾነት ድማ። ትለግብ ስለ ዝኾነት።